97። 97። ኣለኹ፣ ኣለኹ። 79 ኣሎ ዶ ብጥቓኻ? የዎ ምሳይ። እሞ ከምዚኣ ይጠቐም እሞ ይደልየኩም ኣሎ። 98። ኣራይ፣ ኣለኻ ዶ 64? ኣራይ፣ 89 ኣለኻ ዶ? 65 ኣለኻ ዶ? ኣራይ፣ 77 ኣለኻ ዶ? ኣለኹ። 79 ኣለኻ ዶ? ኣለኹ። ኣራይ፣ ን99 ክነግሮ እየ። ስምዑ፣ ትማሊ ዝተገብረ ሕማቕ ነገር ኩልኹም ምእንቲ ክትፈልጥዎ። ኣራይ፣ እሺ። ኣብ ሓደ ገዛ ኣርባዕተ ደርሆ ሓሪዶም በሊዖም፣ ክልተ ሞባይል፣ ጨው፣ በርበረ፣ ክዳውንቲ ዘሪፎም ከይዶም ኣለዉ። ኣብ ሓንቲ ገዛ እዚኣ ጥራሕ እየ ዝነግረኩም ዘለኹ። ብሙሉአን እተን ኣብዚ ዓሚቕ ዘለዋ ገዛውቲ ኩለን ይብርብረን ኣሎ ሰብ። ስለዚ ንመርሕ ኣይኮናን ዘለና። ኣሃድና ብደንቢ ጌርና ንፈትሽ። ብጣዕሚ ሓደጋ እዩ። ብጣዕሚ ዘገርም ነገር እዩ። ካብ ሓደ ገዛ ክንድዚ። ትማሊ መልእኽቲ ገይረልኩም እየ። ካብ እግሩ ጫማ ኣሕዲጎም ዝወሰዱ ተጋደልቲ እውን ኣለዉ። እዚኣ ትማሊ ሙሉእ መዓልቲ እያ እተን ገዛውቲ ክብርበራ ውዒለን ዘለዋ። ስለዚ ሰብ ሓይልኹም ባዕልኹም ዜርኩም ኣረጋግጹ። ኣለበለዚያ ኣነ እርምጃ ክወስድ እየ፣ እንዳዞርኩ ክኸድ እየ፣ እርምጃ ክወስድ እየ። እዚኣ ሕጂ ተገርዋ ቀልጢፍኩም። እዚኣ 98 ተረዲእኻኒ ኢኻ? 89 ሕራይ ተረዲእኻኒ ኣለኻ። 65 ተረዲእኻኒ ዶ? 64 ተረዲእኻኒ ዲኻ? እሺ፣ 79? ተረዲእካ። ኣራይ፣ ብምሉኡ፣ ብምሉኡ እቲ ገዛውቲ ከም ስርዓት ኣብታ ማዕዶ ንገብራ ዝነበርና ኣብዚኣ ጀሚሮም ኣሎ። ከም ስርዓት። ፎቶ ደብዳቤ እውን ረኺብና ኣለና። ሓደ ገዛ ንሱ ከነሪኦኩም ኢና፣ ናይ መን ምዃኑ ባዕልኹም ትፈልጥዎ ኢኹም። ብጣዕሚ ዘሕዝን ስራሕ ይስራሕ ዘሎ። ተጠምዩ ዋላ ክርትም ይበል ይሙት። ካብዚኣ ንላዕሊ ግን ንህዝቢ ትግራይ ሓዘን ክንገድፈሉ ግን ኣግባብ ኣይኮነን። ሕጂ እውን ይብተን ኣሎ ኣብታ መንደር። ረእይዎ ብስሩ። ካልእ ስራሕ የብልኩም፣ ትሕቴኹም ዘለዉ ኣዋፍርዎም። ብዘይካ ኣዘዝቲ ካልኦት